ፕረዚደንት ኢሳያስ ኣፈወርቂ ምስ ወራስ ዓራት ኣቡዛብን ምኽትል ላዕለዋይ ኣዛዚ ሰራዊት ሕቡራት ኢማራት ዓረብን ሸኽ መሓመድ ቢን ዛይድ ኣልናህያን ተራኺቡ ኣብ ክልተኣዊ ዝምድናን ተኽእሎታት ምዕዛዙን ዘተኮረ ዘተ ኣካይዶም። ኣብቲ ትማሊ ሰሉስ 11 ጥቅምቲ ኣብ ኣቡዛቢ ዝተኻየደ ርክብ፣ ሸኽ መሓመድ ዝምድና ሕቡራት ኢማራት ዓረብን ኤርትራን በጺሕዎ ንዘሎ ደረጃ ብምምጓስ፣ ሃገሩ ኣብ ሽርክነታዊ ምትሕግጋዝን ሓባራዊ ረብሓን ዘተኮረ ዝምድናታት ምስ ሃገራት ንምምዕባል ዘለዋ ድልየትን ቁርብነትን ኣረጋጊጾም። ፕረዚደንት ኢሳያስ ኣፈወርቂ ብወገኑ፣ ሕቡራት ኢማራት ዓረብ ኣብ ዝተፈላለየ መዳያት ኣመዝጊባቶ ንዘላ ገስጋስ ድሕሪ ምምጓስ፣ ኤርትራ ሽርክነታዊ ዝምድናኣ ምስ ሕቡራት ኢማራት ዓረብ ንምምዕባል ዘለዋ ድልውነት ገሊጾም። ብዘይካዚ፣ ክልቲኦም ወገናት ንክልቲአን ሃገራት ኣብ ዘገድሱ ዞባውን ኣህጉራውን ምዕባለታት ሓሳብ ንሓሳብ ከም እተለዋወጡ ካብቲ ቦታ ዝበጽሓና ሓበሬታ ኣፍሊጦም። ኣብቲ ርክብ ላዕለዎት ሰበ ስልጣን ክልቲአን ሃገራት ተረኺቦም ነይሮም። እዚ ከምዚ ኢሉ እንከሎ፣ ፕረዚደንት ኢሳያስ ሎም ረቡዕ 12 ጥቅምቲ ኣብ ከተማታት ኣልዔንን ኣቡዛብን ዝርከባ ትካላት ብምብጻሕ ምስ ኣውፈርቲ ከም ዘተየ ተፈሊጡ ኣሎ። ፕረዚደንት ኢሳያስ ኣፈወርቂ ኣብ ሕቡራት ኢማራት ዓረብ ናይ ስራሕ ዑደት ንምፍጻም ብሰንበት 9 ጥቅምቲ እዩ ናብታ ሃገር ገይሹ። ምምሕዳር ዞባ ዓንሰባ ካብ ዝተፈላለያ ኮሌጃት ንዝተመደቡ 15 ሓደስቲ ኣባላቱ ኣብ ዕለታዊ ንጥፈታቶም ዝሕግዞም ኣብ ጂኦግራፊያዊ ስርዓተ ሓበሬታ ዘተኮረ ስልጠና ሂቦም። ብ11 ጥቅምቲ ኣብ ዝተኻየደ ስነ ስርዓት ምምራቕ ኣብ ምምሕዳር ዞባ ዓንሰባ ዋና ዳይረክተር ክፍሊ ህንጻዊ ልምዓት ኢንጂነር ካልድ ሳልሕ፣ ዓቕሚ ሰብ ዘበናዊ ፍልጠት ከይሃነጽካ ክዕመም ዝኽእል ኣድማዒ ስራሕ ከም ዘየለ ብምጥቃስ፣ እቲ ብክልሰ ሓሳብን ግብርን ዝተሰነየ ስልጠና ነዚ ዝዓለመ ከም ዝኾነ ሓቢሮም። ምምሕዳር እቲ ዞባ ኣብ ዝሓለፉ ትሽዓተ ኣዋርሕ ኣብ ክልተ እብረ ን21 ኣባላት ብቕየሳን ንድፍን ን20 ኣባላት ድማ ብምሕደራ ፕሮጀክት ኣሰልጢኑ ኣብ ስራሕ ከም ዘዋፈረ ኢንጂነር ካልድ ብተወሳኺ ኣረዲኦም። ሰልጠንቲ ብወገኖም ዝተዋህቦም ስልጠና ዓቕሞም ክብ ብምባል ብብቕዓት ንኽሰርሑ ዝሕግዝ ምዃኑ ጠቒሶም፣ ብተወፋይነት ከገልግሉ ዘለዎም ቁርብነት ኣረጋጊጾም። ኣብ መወዳእታ ሰልጠንቲ ካብ ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ወረቐት ምስክር ተቐቢሎም። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ንቕሓት ኣባላቱ ክብ ንምባልን ዓቕሞም ንምምዕባልን ብዘካይዶ ዘሎ ሓያል ጻዕሪ ኣባላቱ ርእሶም ናብ ዝኽእሉሉ ደረጃ ይበጽሑ ኣለዉ። ወኪል ኤሪና ናዝሬት በይን ዘዳለወቶ ጸብጻብ ብርሃነ ዓንደ መስቀል ከቕርባ እዩ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መነባብሮ ኣባላቱ ንምምሕያሽ ዘካየዶ ጻዕሪ ብዝሓየለ ከም ዝደፍኣሉ ኣቦ ወንበር እቲ ማሕበር መምህር ገብረብርሃን እያሱ ገሊጹ። ማሕበር ኣስታት 68 ሚእታዊት ካብ ኣባላቱ ሞያዊ ዓቕሚ ስለ ዘይጸንሖም፣ ብቑዕ ሞያ ዓጢቖም ርእሶም ንክኽእሉ ብዘውጽኦ መደብ 31 ሚልዮን ናቕፋ ወጻኢ ብምግባር ብጽርበት ዕንጸይቲ፣ ምምራሕ መኪና፣ ጽርበት ሓጺንን ካልእን ዘሰልጠኖም 4700 ኣባላት ርእሶም ኣብ ዝኽእሉሉ ደረጃ ከም ዝበጽሑ ኣረዲኡ። እቲ ሓደ እቲ ሞያዊ ስልጠናታት ምሃቦም፣ ብመሰረት ዝተዋህቦም ሞያዊ ስልጠናታት ከኣ ናይ ስራሕ ዕድላት ንምፍታሽ ከኣ ማሕበር ናይ ብጉጅለ እናጠርነፈ ብመገዲ እቶት ዘመንጩ ቁጠባዊ ንጥፈት ባዕላዊ ሽቕለት ምፍጣር እዩ። እዚ ሰልፍ ኢምፕሎይመንት ዝብሎ ምፍጣር እዩ። ብኡ መሰረት ዳርጋ ተዓዊትና ኢና። ምኽንያቱ ዋላ እኳ ንኹሎም እቶም ስንኩላን ክንበጽሖም እንተዘይከኣልና፣ ነተን መጀመርያ ካብ 93፣ ካብ 96 ኣትሒዝና ዝመስረትናየን ትካላት ግን ናይ ብሓቂ ኩለን ዕዉታት እየን። ብዘይካዚ 81 ፕሮጀክትታት ብምውዳድ ኣባላቱ ኣብ ሕርሻ፣ ምፍራይ ደርሁ፣ ኣብያተ ዕዮ ሕብስትን ናብራ ዕቤትን የሳትፈን ምንጪ እቶቶም ንምኽዕባት ይሰርሕን ከም ዘሎ ብምሕባር፣ ናይ ዓይኒ ጸገማት ንዘለዎም ኣባላት ብቐረባ ኣገልግሎት ንምሃብን ኣታዊታት ማሕበር ንምምዕባልን ትካል መነጽር ዓይኒ ከም ዘቖመ ኣብሪሁ። እዞም ሓርበኛታት ስንኩላን ኲናት ኤርትራ ጾር ናይ ስድራ ቤቶምን ሕብረተሰቦም ክኾኑ ኣይደልዩን እዮም። ንሳቶም እንታይ እዮም ዝደልዩ? ስራሕ ረኺቦም ብኣታዊታቶም እናተነባበሩ ናይ ህይወቶምን ህይወት ስድራ ቤቶም ኣመሓደርትን ወነንቲ ክኾኑ እዩ እዮም። ምኽንያቱ፣ ነቲ ስራሕ ረኺብካ፣ ነታ ስራሕ ረኺብካ ንእሽቶ ትረኽባ እትዋት ዝትክእ ካልእ ሓገዝ የለን። ምኽንያቱ ኣብ ስራሕ እንተ ደኣ ዝውዕል ኮይኑ ሰብ ምስ ሰባት ክራኸብ እዩ፣ ምስ ሰባት ክላለ እዩ፣ ተመክሮ ክቐስም እዩ፣ ብዛዕባ ህይወቱን ቅርጺ ከትሕዛ ክእል እዩ፣ ክተሓጋገዝ፣ ከተሓባበር፣ ሞያዊ ክእለቱን ከጥሪ ክእል እዩ። ስለዚ ሲ መጀመርያ ስራሕ ምህላው፣ ኣገዳስነት ስራሕ። እንተ ሓደ ስንኩል ኣብ ስራሕ ወፊሩ ሲ ተወዲኣ እታ ገዳ። እቲ ዝረኽቦ ገንዘብ ኣይኮነን ዘገድስ፣ ኣብ ስራሕ ምውዓሉ ጥራይ። ሓንጎሉ ጥራይ ብስራሕ ከትሕዞ ኣለዎ። ኣባላት ብውልቂ ይኹን ብጉጅለ ኣብ ዘካይድዎ ንጥፈታት ሕጽረት ገንዘብ ንኸየጋጥሞም እውን ማሕበር ናይ ልቓሕ ዕድላት ከፊቱ ከም ዘሎ፣ ዛጊድ ድማ ኣብ ንጥፈታት ምስባሕ ጥሪት፣ ህንጻዊ ስራሓትን ካልእን ዝተዋፈሩ ኣስታት 30 ሚልዮን ናቕፋ ልቓሕ ሂቡ ከም ዘሎ መምህር ገብረብርሃን ብተወሳኺ ሓቢሩ። ኣብ ድባርዋ ካብ 83 ዓድታት ንኡስ ዞባ ዝመጹ ልዕሊ 400 ወከልቲ ህዝብን ኣመሓደርቲ ከባቢታትን ዝተሳተፍዎ ንትግባረ መርሓ መለሳ መሬት ዝምልከት ኣኼባ ብ 7 ጥቅምቲ ተኻይዶም። ኣመሓዳሪ ንኡስ ዞባ ድባርዋ ኣቶ ኣብርሃም ተካ ኣብ ዝሃቦ መግለጺ፣ ኣብ 2017 ክግበር ተወጢኑ ዘሎ መለሳ መሬት ከምቲ ኣብ ዝሓለፈ ናይ ናጽነት ዓመታት ዝተኻየደ ክልተ መለሳታት ብሽማግለታት ዓዲ ማለት ዓቋሮ፣ መታሮን ገላፎን ክትግበር ምዃኑ ሓቢሮም። ተጠቀምቲ ናይ ሕርሻ መሬት ሃገራዊ ግቡእ ዝፈጸሙ፣ ኣብ ዓዲ ዝቕመጡን ከፍርዩ ዝኽእሉን ምዃኖም ዝጠቐሰ ኣቶ ኣብርሃም፣ ኣብ መስርሕ መለሳ መሬት ንሓደጋ ገባርን ንጤሳን ዝውዕል ክሕዛእ ኣዘኻኺሮም። ኣብ ዓዲ ዝቕመጡ ወነንቲ ፍቓድ ንግድን ኣብ ከተማታት ዝነብሩ ተወላዶን መሬት ሕርሻ ከም ዘይምልከቶም ብምንጻር ድማ፣ ሓላፍነት መለሳ መሬት ተዋሂብዎም ዘሎ ሽማግለታት ምስ ኣነባበርትን ኣመሓደርትን ናይተን ዓድታት ተወሃሂዶም ሰነዳቶም ከጻፍፉ ተሓሳሲቦም። ተሳተፍቲ ብወገኖም ንትግባረ እቲ መደብ ዘለዎም ድልውነት ብምርግጋጽ፣ ኣብቲ መስርሕ ሓጋዚ ክኸውን ይኽእል እዩ ዝበልዎ ርእይቶታት ኣቕሪቦም። ኣብ ንኡስ ዞባ ዓዲ ዃላ ነበርቲ ምምሕዳራት ከባቢ ዓዲ ዓኼሎ፣ ቤት ገብርኤል፣ ዓዲ ኣብርሃምን ዓዲ ባሕሮን ዓቕምታቶም ኣወሃሂዶም ብውሕጅ ተበላሽዩ ንምንቅስቓስ ተሽከርከርቲ ኣጸጋሚ ኮይኑ ዝጸንሐ ናይ ሓመድ ጽርግያ ጸጊኖም። ሓላፊ ቁጠባዊ ልምዓት ንኡስ ዞባ ኣቶ ብርሃነ ወልደስላሰ ብዝሃቦ ሓበሬታ፣ እቲ ዝተጸገነ ጽርግያ ነናብ ዓድታቶም ዘእቱ ብድምር 14 ኪሎ ሜትር ምዃኑ ጠቒሱ፣ ህዝቢ ንዝወሰዶ ተበግሶ ሞጒሱ። ተሳተፍቲ ብወገኖም፣ እቲ መስመር ንብዙሓት ዓድታት ኣገልግሎት ዝህብ ኣብ ርእሲ ምዃኑ፣ ኣብ ምርዳእ ሕሙማትን ነፍሰ ጾራትን ዓቢ ፍታሕ ከም ዝኾነ ብምሕባር፣ ናይ ሓራት ኣውቶቡሳት ክምደባሎም ተላብዮም። ብተመሳሳሊ፣ ኣብ ንኡስ ዞባ ማይምነ ነበርቲ ምምሕዳራት ከባቢ መቓብር ጻብራ፣ ዳብረን ዓዲ ናላን ብውሕጅ ክራማት ተባሕጒጉ ዝጸንሐ መስመር ማይምነን ዓዲ ዃላን ብወፈራ ከም እተጸገነ ካብቲ ቦታ ዝበጽሓና ሓበሬታ ኣመልኪቱ።